ቤተሰብ ብብዘለኹም ወሰላምኩም ብዝሕበል ነዛ ቻናል እዚኣ ትከታተሉ ሳብስክራይብ ዘይገበርኩም ሳብስክራይብ ብምግባር አበረታትዑኒ። ሳብስክራይብ ዝገበርኩም ድማ ብጣዕሚ ለመስግነኩም ኩራት ኣሕዋተይ። ሓንቲ ሓፃር ዛንታ ሒዘ መፅአ እኒአኹ ላው ከብለኩም እየ እስካብ መወዳእታ ስምዕዋ። ኣዝየ ድማ ለመስግን። መሃሪት ዛንታ ሓደ ሃብታም ጫምኡ ከፅርግ ናብ እንዳ ሊስትሮ ይኸይድ። ሓንቲ ቆልዓ ኮፍ ኢላ ትፀንሖ። ሰብኣይ ኣፀቢቕኪ ፅረግዮ እንዳበለ ብንዕቐት ኣፅሪጉ ይኸይድ። ንፅባሒትኡ እውን ኣፅሪጉ ኸደ። እንደገና ንሳልሳይ ግዜ ከፅርግ ተመለሰ። እታ ቆልዓ እናፅረገት ብስሕተት ንእሽተይ ቀለም ናብ ካልሶ ፀየቐትሎ። ሰብኣይ ተናዲዱ ይቅርታ እንዳበለቶ ተፃሪፍዋ ኸደ። ድሕሪ ዝተወሰነ ደቃይቕ ተመሊሱ መፀ። ድካ ሞባይሉ ኣንጢዋ ረሲዕዋ ከይዱ ነበረ። ሞባይል ጠፊኒ ኣብዚ ዶ ኣንጢወዮ ይኾን ኢሉ ሓተታ። ንሳ ድማ እወ ኣብዚ ገዲፍካዮ ኬድካ ከየቐብለካ ናበይ ከም ዝኸድካ ኣይፈለጥኩን ኢላ ሞባይል ሃበቶ። ሰብኣይ ብእምነታ ተገረመ። 50 ቅርሺ ካብ ጅብኡ ምስት ኣቢሉ ይህባ። ንሳ ድማ ብቻኻ 10 ቅርሺ ወስኸኒ በለቶ። ከይተባላወለ 10 ቅርሺ ወስኻ። ንሳ ድማ እቲ 50 ቅርሺ መለሰትሉ። ሰብኣይ ብኣግራሞት ንምንታይ ሓዝዮ ንዓኺ እዩ በላ። ዋጋ እምነት ክእዩ ይብላ። ዋጋ እምነት ክንደይ ድዩ ትብሎ። እንድዒ ኢሉ መለሰላ። ንሳ ድማ ከምዚ በለት ቅንዕና እንተሃሊካ ብቕንዕና ሓግዝ። እቲ 10 ቅርሺ ግን ዓንተወ ከይክፈልካኒ ኢኻ ኸይድካ ትብሎ። ሰብኣይ ተገሪሙ ኸዳ። ካልእ ግዜ መፂኡ ከምዚ በላ። ኣብ ገዛ ብዙሕ ፅረግ ጫማ ኣለኒ ንገዛ ንዕናይ ኢሉ ሒዝዋ ይኸይድ። ንሳ ጫማ እናፅረገት ኣብ ጠረጴዛ ቅርሺ ኣቐሚጡ መጻእኹ ኢሉ ገዲፍዋ ይኸይድ። ንሳ ድማ ነቲ ቅርሺ ኣልዒላ ኣብ ጥንቁቕ ቦታ ኣቕመጠቶ። ደገ በፂሑ ምስ ተመለሰ እቲ ቅርሺ ኣብቲ ዘቕመጦ ተላዒሉ ይጸንሖ። ከምዚ ድማ በላ። ኣንቲ ሌባ ሰራቒት ኣነ ይገድድ ንዓኺ ዝኣምን። ቀደሙኸ ድኻ ዶ ይእመን ድኻ ቅርሺ እንዳረኣየ ከመይ ገይሩ ክገድፍ ኢሉ ይፃረፋ። ንሳ ድማ ኣይትጋገ እወ ኣነ ድኻ እየ ግን ኩሉ ድኻ ሰራቕ ማለት ኣይኮነን። ኩሉ ሃፍታም እውን ጭዋ ማለት ኣይኮነን። ንሰብሰብ ዘብሎ ብምዃኑ ጥራይ እዩ ኣኽብሮ። ሓደ ሰብ ብዙሕ ክኾን ኣይክእልን። ብናይ ሓደ ሰብ ስሕተት እውን ንብዙሕ ሰብ ኣይፅረፍን። እቲ ቅርሺ ግን ኣልዒለ ኣብዚ ኣቐሚጠዮ ኣለኹ ኢላ ገዲፋቶ ትኸይድ ክትብል ብኢዳ ሒዙ ይቅርታ ሓተታ። ኣብ ገዛ ምስኡ ንክትነብር ድማ ተማሕፀና። ሰብ ብኽዳኑ ወይ ብቑመንኡ ርኢኻ ዘይምፍራድ። ልብን ክዳንን ዘራኽቡ የብሎምን። ክዳን ብቅርሺ ንዕድጎ ንብረት እዩ። ልቢ ግን ፈጣሪ ዝዓደለና ውህቶ በረከት እዩ።